ሰላም ሰላም፣ ኣምላኽ ምሳኹም ይኹን ክቡራተይ። ኣነ ኣምላኽ መስገን ሰላም ኣለኹ። ንስኹም እውን ሰላም ክትህልዉ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ሎማዓንቲ ከዓ ከመይ ጌርና ኣዝያ ጥዕምቲ ዝኾነት መግቢ ምሳሕ ወይ ድራር ትኾነና ንሰርሕ እየ ሒዘልኩም መፅየ ዘለኹ። ብሓደ ሓቢርና ንስራሕ። ክሳብ መወዳእታ ትከታተሉኒ ከዓኒ ብኽብሪ ዕድመኩም። በኣር ብሩኻተይ፣ ሕጂ ብሓደ ሓቢርና ንጀምር። ኣብዚ ክልተ ናይ ጎኒ ስጋ፣ እዚ መልሓጭ ማለት እዩ፣ ኣዳልየ ኣለኹ፣ ዓፅሚ ደይብሉ። ንዕኡ ከዓ ፅቡቅ ገይረ ሓፂበ ኣንቂፀ ማለት እዩ። ከም ትርእዩኒ ዘለኹም ብሶፍቲ ፅቡቅ ገይረ ኣንቂፀዮ። ሕጂ ንዕኡ ርቐቕ ድበለ ጌርና ንጎኒ ክንመትሮ ኢና ማለት እዩ። ከም ትርእዩኒ ዘለኹም ተደሊኹም ከዓኒ ከምዚ ፍሪ ፍሪ ዝበለ ድቕቕ ድበለ ጌርኩም ክትመትርዎ ትኽእሉ ኢኹም፣ ንዓኹም ከም ዝጠዓመኩም ማለት እዩ። ሕጂ እምበኣር ብሩኻተይ፣ ከም ትርእዩኒ ዘለኹም ንኩልኹም ገይረ ክመትሮ እየ። ብሓደ ሓቢርና ንምተሮ። ምምታር ዶ ጠፊእኒ ከይትብሉ። ሕጂ ከም ትርእዩኒ ዘለኹም ንዕኡ ከምኡ ገይረ ፅቡቅ ገይረ መቲረ ምስ ወዳእኹ ማለት እዩ። ኣብዚ ኣርባዕተ ድንሽ ኣዳልየ ኣለኹ ማለት እዩ። ንዕኡ ከዓ ልክዕ ከምቲ ናይቲ ስጋ ንጎኒ እየ ክመትሮ፣ ረቂቕ ማለት እዩ። ደቂቕ ረቂቕ ገይረ ክመትሮ እየ፣ ሶሪ። ሕጂ ነቲ ድንሸይ ከዓኒ ከምኡ ፅቡቅ ገይረ ኣርቅቕ ኣቢለ ማለት እዩ መቲረዮ። ሕጂ ከም ትርእዩኒ ዘለኹም እታ ድንሽ ምስ ወዳእኹ ኣብዚኣ ከዓ ሓንቲ ሽጉርቲ ማለት እዩ፣ ንሳ እውን ንቁመት ርቕቕ ዝበለ ገይረ መትራ ኣለኹ። ከምኡ እውን ሰለስተ ካሮት ማለት እዩ። እሱ ከዓኒ ንክቢ ልክዕ ከምቲ ናይቲ ድንሽ ርቕቕ ዝበለ ጌርና ንመትሮ ማለት እዩ። ኩሉ ሓደ ዓይነት ጌርና ኢና ንመትሮ። ሕጂ ንዑ ከዓኒ ሓቢርና ንምተሮ ብሩኻተይ። እንተፈቲኹምዎ እዛ ቪድዮ ከዓኒ ሸር፣ ላይክ፣ ሳብስክራይብ፣ ኮመንቲ ኣይተውሕዱላ ኢኹም። እንተፈቲኹምዋ ብፍላይ ሸር ግበርዋ ናብ መሓዙትኩም ክሰርሕዎ፣ ኣወዳትኩን ኣዋልድ ማለት እዩ ኩልኹም። እምበኣር ሕጂ ከዓ ነቲ ካሮተይ ከምዚ ገይረ መቲረ ምስ ወዳእኹ ማለት እዩ፣ ኣብዚ ክልተ እንቃቆሖ ኣዳልየ ኣለኹ። ንዐአን ከዓኒ ፅቡቅ ገይረ ህርም ከብለን እየ ንእሽተይ ማለት እዩ። ከምኡ እውን 100 ሚሊ ሊትር ፀባ ማለት እዩ ኣዳልየ ኣለኹ። ነቲ ፀባ ከዓኒ ምስኡ ምስቲ እንቃቆሖ ፅቡቅ ገይረ ክሃርሞ እየ ማለት እዩ። ሕጂ እቲ ፀባይ ከምዚ ገይረ ፅቡቅ ገይረ ሃሪመ ምስ ወዳእኹ፣ ፃዕዳ ሽጉርቲ ሓንቲ ንእሽቶ ማንካ ማለት እዩ፣ ሓንቲ ንእሽቶ ማንካ ከዓኒ ጨው፣ ሓንቲ ንእሽቶ ማንካ ፀሊም በርበረ፣ ከምኡውን ሓንቲ ንእሽቶ ማንካ ቬጋታ፣ እዚ ናይ ቬጅቴብል ቀመማት ምሻሎ ከምኡ ማለት እዩ። ንዕኡ ኩሉ ምስ ገበርኩ ማለት እዩ፣ ደጊመ ፅቡቅ ገይረ ክሃርሞ እየ ማለት እዩ፣ ክሳብ ዝወሃሃደለይ እቲ ቀመም። ከም ትርእዩኒ ዘለኹም ፅቡቅ ገይረ ይወሃህዶ ኣለኹ ማለት እዩ። ሕጂ ከምኡ ገይረ ምስ ወዳእኹ ንዕኡ ኣብዚ ከዓ ነቲ ዝመተርክዎ ስጋ ማለት እዩ፣ ኣብ ከምዚ ዕሙቕ ዝበለ ገይረ ፀሊም በርበረን ጨውን ገይረ ማለት እዩ፣ ፅቡቅ ገይረ ልኽይ ከብሎ እየ። ከም ትርእዩኒ ዘለኹም ማለት ተደሊኹም ጓንቲ ክትጥቀሙ ትኽእሉ ኢኹም። ኣነ ግን ከምዚ ብኢደይ ድሰልጠኒ ማለት እዩ። ሕጂ ንሎማዓንቲ ከዓኒ ከምዚ ዓይነት ዕሙቕ ዝበለ ኣዳልየ ኣለኹ ማለት እዩ። ሕጂ ንዕኡ ከዓ ዘይቲ ፅቡቅ ገይረ ለኽየዮ። ድሓር ፅቡቅ ገይረ ዘይቲ ምስ ለኸኽዎ፣ ሽጉርቲ ማለት እዩ፣ እታ ዝመተርኳ ሽጉርቲ ኣብኡ ነስኒሰዮ ማለት እዩ። ብላዕሊ ካሮት ነቲ ዝመተርናዮ ማለት እዩ። ከም ትርእዩኒ ዘለኹም ብላዕሊ ፅቡቅ ጌርና ንገብሮ ማለት እዩ። እንታይ ንሰርዖ ድዩ ዝበሃል? ትግርኛ ከዓ እንከለኹም መሃሮና እምበር እንታይ ደኣ። ሕጂ ከዓኒ መሊሰ ነቲ ድንሽ ማለት እዩ ብላዕሊ ፅቡቅ ገይረ ስርዕ ከብሎ እየ። ከም ትርእዩኒ ዘለኹም ፅቡቅ ጌርና ኩሉ ማለት እዩ፣ ሽጉርትና፣ ካሮትና፣ ድንሽና ማለት እዩ። ከምዚ ጌርና ኣብ ርእሲ ብርእሲ ፅቡቅ ጌርና ስርዕ ነብሎ ማለት እዩ። ከምኡ እውን እቲ ድንሸይ ከምዚ ገይረ ምስ ወዳእኹ ማለት እዩ፣ ከምዛ ትርእዩኒ ዘለኹም ነቲ ዝመተርክዎ ስጋ ናይ ደርሆ ከዓ ልክዕ ከምቲ ናይቲ ድንሽ ከምኡ ገይረ ከዓ ብላዕሊ ክገብሮ እየ ማለት እዩ። ከምዛ ትርእዩኒ ዘለኹም እቲ ስጋ ምርቃቑ ከዓኒ ከምዚ ዓይነት ኮይኑ ማለት እዩ። ከምዚ ዝተዘልዘለ ስጋ ዓይነት ኮይኑ ኣዝዩ ጽቡቕን ጥዑምን እዩ ድኾነልካ። ፈትንዋ ኢኹም ብሩኻተይ፣ ተፈቲኹማ ከዓ ቦታ ኮመንቲ ጽብቕቲ ነይራ ኢልኩም ምጽሓፍ ኣይትሕመቑ ኢኹም። ከምዛ ትርእዩኒ ዘለኹም ኩለንተን ስጋ ደርሆ ክሳብ ዝውድኣ ከማኣ ገይረ ጽብቕቲ ገይረ ሰሪዐየን ኣለኹ ማለት እዩ። ሕጂ ነቲ ስጋይ ከምኡ ገይረ ምስ ወዳእኹ ነቲ ዝሃረምኩ ጽቡቕ ገይረ ሃሪመ ኣዳልዮ ዝጸናሕኩ እንቋቑሖን ጸባን ማለት እዩ። ብላዕሊ ከም ትርእዩኒ ዘለኹም ጽቡቕ ገይረ ኣፍስስ ኣቢለዮ ኣለኹ ብላዕሊ ማለት እዩ። ንዕኡ ከምኡ ገይረ ምስ ወዳእኹ መሸፈኒ ገይረ ሸፊነ ማለት እዩ። ብታሕቲ ወረቐት ከምኡ ብላዕሊ ከዓኒ እዚ ከምዚ ዓይነት ገይረ ማለት እዩ። ሸፊነ ከእትዎ እየ ኣብ ኦቨን ማለት እዩ። ብ180 ን20 ደቂቕ ዝኣክል ከምዚ ጸኒሑ ጽዕድው ክሳብ ዝብል ማለት እዩ። ሕጂ ደጊመ ከዓ ብላዕሊ ቺዝ ነስኒሰ ማለት እዩ። ከም ትርእዩኒ ዘለኹም ዘለኩም ዓይነት ቺዝ ክትጥቀሙ ትኽእሉ ኢኹም ንስኹም። ድሓር ነቲ ቺዝ ምስ ገበርኩ ብልዕሊኡ ከዓኒ ከምዚ ዓይነት ደቀቕቲ ኮሚደረ ዘለዎ እየ ተጠቒመ ኣነ። ከምዚ ኣዝዩ ጥዑም እዩ፣ ዋላ ንዲኮር ከዓ ጽቡቕ ዓይነት ይገብረልካ ማለት እዩ። ከምዚ ትርእዩኒ ዘለኹም ኣብ ክልተ ጭርጭር ኣቢለ ነቲ ኮሚደረ ብላዕሊ ገይረዮ። ከምኡውን እዚ ያሬታ ስሙ ይፈለጥኩም ብትግርኛ ክጽሕፈልኩም እየ፣ ደሓኒ ብመልክዕ ጽሕፈት ገድፈልክን እየ። ከም ትርእዩኒ ዘለኹም ደጊመ ሕጂ ኣይሽፍኖን እየ። ብ180 መሊሰ ን20 ደቂቕ ዝኸውን ወይ ን10 ደቂቕ እንዳረኣኹም ማለት እዩ። ከምዚኣ ዓይነት ክሳብ ትኸውን ተብስልዋ። ሕጂ ከምዛ ትርእይዋ ዘለኹም ኣዝያ ጽብቕትን ጥዕምትን እያ ኮይናትለይ። ንዓይ ፈትንዋ ኢኹም ብሩኻተይ። ከምቲ ዝበልኩኹም ንቐደም ንቐደም ኣይረስዓኹም፣ ብሓደ ንብልዓያ ክሳብ መወዳእታ እቶም ዝተኸታተልኩምኒ ማለት እዩ። ከምዛ ትርእይዋ ዘለኹም ክትጽብቕ መዓት ኮይና ዋላ ጨና ዋላ ጣዕማ ማለት እዩ ብሩኻተይ። ሕጂ ተደሊኹም ብጎኒ ሳላጣ ገለ ክትገብሩ ትኽእሉ ኢኹም። ኣነ ግን ኣይደለኹን ማለት እዩ። ኖርማል ድንሽ እዚ ከምዚ እንታይ ዝበሃል ቺፕስ ነገር ነይርኒ ብጎኒ ገይረሉ ማለት እዩ። ብሩኻተይ ክሳብ መወዳእታ ስለተኸታተልኩምኒ ካብ ልበይ እየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ሸር ኣይንረስዕ ኢና ብሩኻተይ።